ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ቲክቶክ ቪድዮታት ብመዘራረቢ ዜናታት ኢና ናባኹም ቀሪብና ዘለና። ላይክ፣ ሼር፣ ሰብስክራይብ እንዳገበርኩም ድማ ነዛ ቻናል እዚኣ ክተበረታትዑን ቤተሰብ ክትኮኑን ድማ ብፍቕሪ ንሓትት። ያ ናይ ቀደም ደርጊ ንሶም እዮም፣ ተረዳእኒ። እዚኦም ምስ ኢጣልያ ነበሩ። ንኢጣልያ ምስ ነበሩ እኮ መን ድዩ ወተሃደር ወስድ ነሩ? ከምዞም ሕጂ ዘለዉ። እዚኦም ከዓ እኮ ፍርቂ ናይ ሃይለ ስላሴ ናይ መንግስቱ ሃይለማርያም እኮ እዮም እዚኦም ኣብ ኤርትራ ዘለዉ። መን ድዮም ደርጊ? ያ ደርጊ ደኣ እሞ ወተሃደራት እቶም ናይ ቀደም ነበሩ እቶም፣ ህዝብና ደኣ ኩሉ ግዜ ህዝብና እኳ እዩ ዘሳቀየና። ህዝብና እዩ ዘሳቀየና። ካብ ኩሉ ግዜ ህዝብና እዩ። ካብ ቀደም 500 ዓመት ገሮም ኣለዉ ካብ ዘሳቀዩና። ሕጂ ከዓ ኢሳያስ ወዲ ደንቤን ከዓ መፂኡ ከዓ ንሱ ከዓ ካብኦም እዩ። ተረዳእኒ? ካብ ሓውና እዩ ከዓ ንሱ ከዓ፣ ንሱ ከዓ ሓውና ከዓ የሳቀየና ኣሎ። ኩሎም ናይ ኣሕዋትና ኢሳያስ ኣፈወርቂ እኮ ትግራይ ይዓዱ። እሞ ንሱ ከዓ ሓውና እንዲ እሞ ንሱ ከዓ ንዓና የሳቀየና ኣሎ። በቃ ካብ ቀደም ሲ ኣሕዋትና እዮም ዘሳቀዩና ነሮም። 500 ዓመት ኣሕዋትና እዮም ዘሳቀዩና ነሮም። ኣሕዋትና ይሰርቁና፣ ኣሕዋትና ይጨውዩና። ሰራዊት መን ይጨውየካ? መን የለ ይጨውየካ? ሓውካ ይጨውየካ። ዴሞክራሲ፣ ዲፕሎማሲ ዘይኣምኑ ህዝቢ። ደርጊ ኢትዮጵያ ሸለፍለት። እንታይ ደርጊ ኢትዮጵያ? ኣበይ ወሪድዋ ኢትዮጵያ? ኢትዮጵያ እቶም ወሪድዎም ደርጊ ኢትዮጵያውያን? ዝበሃሉ ኢትዮጵያውያን እዮም። ያ ወሪድዎም ዶ ኢትዮጵያውያን? ኢትዮጵያውያን ወላ ሓንቲ ገበርና። ኢትዮጵያ፣ ኢትዮጵያ ጥራሕ ከም ትብሉ። ኢትዮጵያ፣ ኢትዮጵያ፣ ገለ መለ፣ ገለ ገለ። ኤርትራዊ፣ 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 ኤርትራውያን ካብ ቀደም 500 ዓመት ንሶም እዮም ኣጽኒቶምና። ካልእ ዘጽነተና ሰብ የብልና። 500 ዓመት ንሶም ኣጽኒቶምና። መን ወሪድዋ ኢትዮጵያ፣ ወሪድዋ ኣሜሪካ ዶ? ሸላ ጭሕምኻ ከይትሰትሕ። ኣታ? ሓውና ንሓውና እንዳጨወየና፣ ሓውና ንሓውና እንዳሰደደናስ። ሸላ። ያ። ድምፅኻ፣ ናይ ድምፅኻ እዚ ክልተ ፊዮሪ፣ ክልተ ፊዮሪ። ያ? ጭሕምኻ ከይትሰዶ። ና፣ ኬፍ ኣለዋ። ናይ ኬፍ የብሉን። ድሕሪ ሕጂ ከይትሰዶ። ያ፣ ሱዳናውያን ወሪድዎም ዶ? ሱዳናውያን፣ ሱዳናውያን ኣበይ ኮይኖም ከሳቀዩና ወዲ? ዕድመ ሙሉእ ኤርትራውያን እዮም ኣሳቀዩና ዝሓወይ መዓይ። 500 ዓመት ቱርኩ ገዚኣትና እንኮላ ንሶም ይኣስርዎም ነሩ ንኤርትራውያን። ወላ እንታይ ተረዳን? ይኣረጉ። ወላ ኣብ ናይ ኢጣልያ፣ ወላ ኣብ ናይ ኢጣልያ ወተሃደር ኩሎም፣ ኩሎም፣ ኩሎም ኤርትራ ወተሃደር፣ ኩሉ ኤርትራ ወተሃደር እዩ ዘሳቀየና ንዓና። በቃ እቲ ኤርትራዊ ተረዳን? ንራብሕኡ ጥራይ ኩሉ። ንራብሕኡ እምበር ንህዝቢ መን ሓሲብዋ? ጅቡት። ተምሲሉ ዝንፋሕ። ንህዝቦም ተዝሓስቡ ያው ዳብል ፋሚሊ። ንኺድ ኣውፀና። ጣልያን ናይ ንኺድ ባ? የትብካ? እንከላ ኣሜሪካ ዶ፣ ኣሜሪካ ዶ፣ ጣልያን? መን እዩ ጣልያን ከዝብለክ ዘሎ? ጣልያን፣ ንባዕሎም ጣልያን እንድዮም። ያ፣ ኩሉ ንብረትና እኮ ናይ ጥልያን እዩ ናህና። እሞ ጥልያን፣ ጥልያን መፅኦም ጥልያን፣ እዎ፣ ጥልያን ናትና ንብረትና። እሞ እንታይ ኣበይ ዕንዮሞ እንድዮም፣ ዕንዮሞ እኮ፣ ኣይ፣ ወላ ሓንቲ ኣይማዕበልዎ። ዕንዮሞ እኮ እታ ዓዲ። ዕንዮማ እኮ። ዕንዮማ፣ እታ ዓዲ ዕንዮማ በቃ። ወላ ሓንቲ እቲ ኢጣልያ ዝገበረትና ናለትኪ፣ እቶም ኤርትራውያን ከዓ ምስ ሃይለ ስላሴ ፀሚዶም፣ ያ፣ ደሓር ከዓ ምስኦም ይፀምዱ። ንኢጣልያ ኣውፅኦማ፣ ኢጣልያ፣ ኢንግላንድ ኣምፅኦማ። መን እዮም? ካባና ናባና፣ ካብ ውሽጥና ሰረቕቲ፣ ካብ ውሽጢ ኤርትራ እኮ እዮም መፅኦም እቶም ሰረቕቲ። ኢንግላንድ ኣይኮነትን ሒዛቶ ከይዳ፣ ኣፈራሪሳቶ። ካበይ? ካብ ህዝብና፣ ናይ ህዝቢ ጎደለ እዩ። ናይቶም ሰረቕቲ፣ ሰረቕትን ሰረቕቲ እንዳተፋረዩ፣ ዕድመ ሙሉእ ክፋረዩ ሰረቕቲ ኣብታ ሃገርና። ማሞ፣ thank you brother። ዕድመ ሙሉእ ክፋረዩ። ያው ሕጂ ይኣኽለና በሎም ጥራይ፣ ይኣኽለና፣ ሸላ መንግስቲ መፂና ኣለና፣ ይኣኽለና በሎም ጥራይ፣ ይኣኽለና። ሓደ ሰብ ካይዛረብ በሎም። የለን። ይኣኽለና ሕጂ ይኣኽለና ክንብሎም፣ ይኣኽለና፣ ይኣኽለና፣ ይኣኽለና። ተረዲእኒ? ይኣኽለና። እዚኦም ተረዲእኒ? ዲያብሎስ እንዲ ዲያብሎስ ይኣኽለና። ይኣኽለና። እቲ ህዝብና ተረዲእኒ? Thank you፣ thank you ማንያ ዓርከይ ዘዚ። ይኣኽለና። እንታይ ደኣ እሞ እዚኦም ተረዲእኒ? ንህዝቢ ከጥፍኡ እምበር ከርብሑ ኣይክእሉን እዮም። ሸላ ኣፍቂደን። እንታይ ደኣ ዘፍቅረካ? ንዓሲ ኣሪጉ። ሕጂ ከ እስራኤል ከ ትብል ኣለኻ። እንዲያ እባ ዳብል፣ ዳብል ማይ ፋሚሊ። Thank you፣ thank you ማይ ፋሚሊ። ዳብል ታፕ ታፕ ግበር ኩልኩም ኣብዚ ዘለኹም። ታፕ ታፕ ግበር ማይ ፋሚሊ። እስራኤል፣ እስራኤል ከ ይብለክ ኣሎ በዚ። እንታይ እስራኤል ወሊድዋ ዶ? እስራኤል ወሊድዋ ዶ? ወሊድዋ እስራኤል። ኣንታ እዞም ኤርትራውያንስ እስራኤል ሓንጎልና እዮም ከምኡ ከም ንገብር ገሮምና። እስራኤል ንብል፣ ተጋሩ ንብል፣ ኣሜሪካ ንብል፣ ኣሜሪካውያን ሃስዮምና፣ ኣሜሪካውያን ምዕባል ኣብዮምና። ወላ ኣወል ረእዮ እንደ ዝሞግማ ካይድውል ወዲ ዛ ብፅብፅ። ዋ፣ ናይ ኤርትራ ማይ እስከ ከይትደክም። ያ? ማይ እስከ ከይትደክም። ናይ ምንታይ ማይ ክሰቲ? ተሳ፣ ማይ እስከ ከይትደክም። ያ፣ እዚኦም ያ፣ ባይ ነጋ ዓርከይ ተረዳእን? እዚኦም ያ፣ እንታይ ማን ግብረ ተረዳእን? ክፍሊ እንታይ ማለት? ያ፣ ኣምላኽ ምሕረት የውርደልና ጥራይ። Thank you ማን ናይ ዓርከይ። Thank you brother። በል እሞ በለዮ። ኣምላኽ ምሕረት የውርደላ እታ ሃገርና እምበር። ባዕልና ኣለና፣ እታ መንግስቲ ካ ተረዳእን? ባዕልና ዋላ ኩናት ገርና ዲና ብሰላም ኢና ክነምፅኣና። ናይ ብሓቂ። 5፣ 4 ዓመት። ኣነ እኮ ኢለኩም እየ፣ 4 ዓመት መንግስቲ ክኸውን። 4 ዓመት፣ ካብ 4 ዓመት ከዓ ማነጋ ዓርከይ። ሸላ ግን እዛ መንግስቲ እኮ ንዓይ መንጢልካኒ እምበር ፈለማ እኮ ንዓይ ኩኑ ትብለኒ ነርካ። ትዝክሮ ዲኻ? ወይ እዚኣ ኸ ጀሚሩ ኣበል ንዓ ፍትሕና ዳ ቀልጢፉ ምሳኻ ንፋታሕ እምበር። ረእያ በል ሕጂ ኸ ናይ መንግስተይ ናብ ጣውላ ይመፅያ ኸ ረእያ። ናይ ኣነ መንግስቲ ክኸውን ኣይደልን። ፀላኢኻ ካብ ርሑቕ ኣይኮነ ዝመፀካ፣ ካብ ቀረባ እዩ ዝመፀካ ኢሎም። እወ፣ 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 እወ። ዋ፣ መንግስቲ ህጅራ ናበይ ናብ መንግስቲ ናብታ ኩርሲ ረእይ። ኣነ እኮ ክስታይ ኣይክእሎን እየ፣ ኣይፈቱን እየ። ከምዚ ኣነ ከመሓድር ኣይክእልን እየ። ነብሰይ ኣመሓዲረ ኣይከኣልኩን። ያ፣ ያ፣ ያ። ያ፣ እንዲያውም ፋሚሊ፣ ሌትስ ጎ፣ ሌትስ ጎ፣ ታፕ ታፕ ጎል። በል እንዶ በልዮ። ና፣ ና፣ 10 ዓመት ዳ ናይ ዲክታቶር እያ ማነጋ ዓርከይ። 10 ዓመት ናይ ዲክታቶር። ኣታ ያው ንሕና ሕጂ ማነጋ ዓርከይ እታ መንግስቲ ተመፂና። ሕጂ ኩሉ ሰብ ተረዳእኒ ክሓስብ ኣለዎ፣ ናይ መንግስቲ ክሓስብ ኣለዎ። ናይ መንግስቲ ክሓስብ ዘይኮነ፣ ተረዳእኒ? ኩሉ ሰብ ሓላፍነት ናይ ተሰካሚ ናይቲ ሃገር ክኸውን ኣለዎ። ንሱ እዩ ተሰካምነት ናይቲ ሃገር ክኸውን ኣለካ። ተረዳእኒ? ኩላትካ ሓላፍነት ትሕዝ ኣለካ። ኣነ ሓላፍነት ትሕዝ ኣለካ። ሓላዊት እንደ ያ፣ ና ኩሉ ሰብ ናላላ ሓላፍነት ክስከም ኣለዎ። እታ ናይ ኤርትራ ዝተደኽኒ 5 ዓመት ሙሉ እዮም ሰሪቖምና። ካብ ህዝብና ናብ ህዝብና ሓውና እንዳበልና እዮም። ንሶም ከዳዓት፣ ንሶም ሰረቕቲ፣ ንሶም ጠላማት። ተረዲኹምኒ? ጠላም ባዕሎም ጠለምቱ፣ ባዕሎም ጠለምዎ ናባኻ የልግብዎ። ተረዳእኒ? ኩላ ጠሊማ 500 ዓመት እዮም ጠሊሞምና ኤርትራውያን። 500 ዓመት። 500 ዓመት ካብ ኣሕዋትና ኢና ተጠሊምና። ካብ ወላ ሓደ ሰብ ኣይጠለመናን። ተረዳእኒ? ሕጂ ካይንጥለም፣ ንመጻኢና ካይንጥለም፣ ተረጋጊጽና፣ ኣረጋጊጽና ክንኣትዋ ናብዛ ዓለም። ተረዳእኒ? ገሊኣ ምስ ገለ እንዳበልዐት፣ ገለ ገለ ፕሮፓጋንዳ እንዳወሰደት፣ ተረዳእኒ? ክነቋርጾ ናዚ ስቶፕ ኢልና ማለት ኢና። ብዓሸላ ኸ ኢልናኩም ኢና። ካብ ቀደማ ኸ ስቶፕ ኢልና ኢና። እዚ ሓላፍነት ተሰኪምና ዘለና ኩሉ ሰብ ነናቱ ሓላፍነት፣ ናይቲ ህዝቢ ሓላፍነት ተሰኪሙ ይኸይድ። ያው። እዚ ንባዕልና ከማን ጭንቀት ይገብርና። 500 ዓመት ሲ ታሪኽ ናይ ኤርትራ እንተሪኹም፣ 500 ዓመት ህዝብና ባዕልና ንባዕልና እዮም ቀቲሎምና። ካባና ናባና፣ ኣሕዋትና እዮም ቀቲሎምና። ኣሕዋትና እዮም ኣሲሮምና፣ ኣሕዋትና እዮም ኣሳቒዮምና። ኣሕዋትና እዮም ካብ ዘሰድዱና ዘሎ። ንሲ ካልእ ለውጢ ዝበሃል ኣይረኣናን። ምስ ቱርኪ ኮይኖም ኤርትራውያን እዮም ነሮም፣ ምስ ኢታሊ ኮይኖም ኤርትራውያን እዮም ነሮም፣ ምስ ኢንግላንድ ኮይኖም ኤርትራውያን እዮም ነሮም። ሕጂ እውን ምስ ኢትዮጵያ ኮይኖም ኤርትራውያን እዮም ዘለዉ። ኤርትራውያን እዮም ዘለዉ ኸዓ። ሕጂ ኸዓ ኤርትራውያን እዮም ዘለዉ። ምስ ኢትዮጵያ ድዮም ኮይኖም፣ ምስ ኢጅፕት ድዮም ኮይኖም? መን እያ ሕጂ ትገዝአና ዘላ? ኢሳያስ ኣፈወርቂ ይገዝአና ኣሎ ትብሉ ኣለኹም። ኢሳያስ ኣፈወርቂ ግን መን እዩ ይገዝኦ ዘሎ? ንኢሳያስ ኣፈወርቂ ከ መን ይገዝኣ እዩ? ይግዛእ የለ ወላ ንሱ ባርያ፣ ይግዛእ የለ ወላ ኢሳያስ ኣፈወርቂ። ብገለ ዓረብ ትገዝኦ ትህሊ፣ ብገለ ፕሮፓጋንዳ ይግዛእ የለ። ተረዳን? ኣብ ሶሻል ሜድያ ጥራይ ውው ይብል ኣለካ ኣወል። ይግዝኡ ይህሉ፣ መን ይፈልጠና? ተገዚእና ንህሊ። ኣብ ገለ ኮንትራት የእትዋ ይህሊ። ኩሉ ሰብ ሓሓላፍነቱ ክሕዝ ኣለዎ። ኩላ ህዝቢ ኤርትራ ኣነ ዝብላ ሓሓላፍነትኩም ትሕዙልና። ሓሓላፍነትካ ትሕዝ። ኩሉ ሓደ ኤርትራዊ ማንም ወከፍ ተረዳእና፣ ሓደ ኤርትራዊ ሓላፍነት ናይታ ሃገር ክስከም ኣለዎ። ወዲ የላ። ሓደ ሰብ ብኤርትራ ክሓስብ ተኾይኑ ሓላፍነት ናይታ ኤርትራ፣ ናይ መንግስቲ ኮንካ፣ ንዓይ ኮንካ ትሓልፈላ። ወይ ከዓ ንኢሳያስ ኮንካ ትሓልፈሉ። ንኤርትራ ትሓልፈላ። ንኤርትራ ካ ትሓስብ፣ ብኤርትራ ካ ትሓስብ። ረዲኣን? ማንም ፍጡር ወዲ ኣዳም ይብላል። ያ። ረዲኦም ሓደ ኩላትኩም ውልቅኹም፣ ውልቅኹም ካ ትሓስቡ። ብውልቅኻ ትሓስብ፣ ብናብራኻ እንተሓሰብካ፣ ብናብራኻ ቀዲምካ ትሓስብ፣ ብናይ ሃገር ግን። ረዲኦም? ሰላም ከመለኒ። ሸላ ደሓራይ ምጥቃም ሕሾካ ሕጂ ኣኽለካ እዩ። ዋ፣ ደኺመ ወዳነ፣ ስተዛረበ ሳነት ከይሙ። በል እንዶ በል እዩ። እዎ፣ ክንፋታሕ ኢና እኮ ሕጂ። ጎጆ እዩ ደንጊና። ኮድ ክበካ? ያ፣ ና፣ ና፣ ሕተካ እንተ ተዘቢል። ቢኒ! ተረዲኹምኒ? እዚኦም ተረዲኻኒ? ሚት ጌርካ ኣለኻ ከይዱ፣ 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 ኣስቤዛ ከምጽእ፣ ሰበይ፣ ያ፣ እዚኦም ተረዲኻኒ? ውልቂ ሰብ ትብለኩም ኣላ። ውልቂ ሰብ ነታ ሃገር ክሓስብ ኣሎ። 500 ዓመት ኢና ገዚኦምና፣ ተረዲኹም? ሓደ ሰብ ንሕና ኸ ተረዳንት ህዝቢ ክነቅሕ ኣሎ። ህዝቢ ኸ ኣብ ኲናት ክኣቱ፣ ኣብ ኲናት እንታይ፣ ንምንታይ? ኤርትራ 500 ዓመት ኤርትራዊ ኲናት ጎል። ንኢጣልያ፣ ካብ ኢጣልያ ወተሃደር ናይ ኢጣልያ ኤርትራውያን ነይሮም። ኤርትራውያን ከ ይቐትል ንኤርትራዊ ነይሩ። ኣይወ፣ ናይ ቱርኪ ከምኡ። ኤርትራውያን ተረዳን፣ ኤርትራ ንኤርትራ ከም ዝሓስብ ክንገብሮ ኣለና። እዛ ተወዲና ኣለና። ኤርትራ ንኤርትራ ዘይሓስብ ተረዳን ውፀልና። ወይ ገዛ ምስ ቱርኪ፣ ወይ ገዛ ምስ ኣሜሪካ፣ ወይ ገለ ይሕፀብ። ተረዳን ጉዳይና ኣይኮነን። ተረዳን? እዚ ተረዳኻኒ ብትንፋስ ናይ ሰብ ኣይኮነን። ፀወታ ብናይ ትንፋስ ናይ ሰብ የብልናን። ተረዳን? ናይ ወዲ ሰብ ትንፋስ ፀወታ ኣይኮነን። ተረዳን? ላግፂ ኣይኮነን። ተረዳን? ትንፋስ ወዲ ሰብ ተረዳን? ኣምላኽ ዝሃበና ትንፋስ ተረዳን? እዞም ዘይጠቕሙ ተረዳን? ጠርጋግ ንጠርጋግ ተረዳን? መፃወቲ ሃገር ገሮማ ዘለዉ ተረዳኹም? ወይ ሕልና ዘለዎም ሕልና፣ ርእሲ ከተማ እዩ ዝብገስ። ካብ ርእሲ ከተማ ተተበጊሱ ከ ናበይ እዮም ዘዋፍሩ? ናብተን ንእሽቶት ከተማታት ናበን የዋፍሩ። ኣብኡ ከዓ ሰረቕቲ ይገብሩ፣ ሰብ ቀተልቲ ይገብሩ ኣብኡታት። ተረዳእኒ? ኣብ ነናተን ዞባታት ሰረቕቲ ቀተልቲ። ካበይ ግን መዋፈሪ ጫንፈሩ ካበይ ዝመፅእ ዘሎ? ካብ ጫንፈራ ካብ ርእሲ ከተማ እያ ትመፅእ። ጫንፈራ ካብ ቀደም ካብ ቱርኪ ጀሚርካ ጫንፈራ ካበይ እያ ትመፅእ? ካብ ርእሲ ከተማ። ጫንፈር ካ ትሕዝ እኮ። ካብ መበገሲኡ ካበይ ዝመፅእ ዘሎ? መበገሲኣ ሕጂ ካበይ እያ? እቲ መበገሲኡ ካ ካባይ እያ ተበጊሳ። ኩሉ ሰብ ተረዳእኒ? ቀተልቲ ዝኾኑ ናብ ኣሕዋቶም፣ ሰረቕቲ ዝኾኑ፣ ጨወይቲ ዝኾኑ ካባይ እያ መበገሲኣ። እታ መበገሲኣ ክትዕፆ ኣለዋ። ካብ መበገሲኣ እንተተዓፅያ ናብ ካልእ ኣይዋፈርን፣ ናብ ካልእ ዞባታት። ያ ተረዲኹምኒ? ቁፀር እያ እዚኣ ኻ። ያ ያ ንሲ እታ ጫንፈር ከም ትሕዙ እታ ኣየንቲ እያ እታ መበገሲ ጫንፈር። ንሳ እንተመይታ እኮ ወላ ሓንቲ ካልእ እታ ጫንፈራ ተረዲኹም? ንሳ እዩ፣ ንሳ እያ። ያው ሓንቲ ጫንፈራ እኮ ሓንቲ ክትበቁል እንተኮይና እኮ የድልያ እዩ። ሕጂ እዚኣ እንተሃልያ ኣብዛ ማእከል እያ ዘላ። እዛ ማእከል ሕጂ ናበይ እያ ተዋናጭፍ? ናብ ኩሉ እያ ተዘራግሕ። ኣብዚ ናብ ሕጂ ኣብዚኣ ኮይና ንዓዲ ተዋፍር፣ ንዓዲ ኳላ ተዋፍር፣ ንተሰነይ ተዋፍር፣ ንባፅዕ ተዋፍር፣ በዚ ከዓ ናብ ክስታይ ተዋፍር። ሕጂ ኣበይ እያ ዘላ? እታ ቆፅሊ ብዚኣ እያ ዘላ። ኣብዚኣ ኮይና እታ ሱራት ናበይ ገይራታ? እታ ሱራ ገፊሓታ ኣላ። እተን ሱር ሕጂ በይ ኣለዋ? ካብ ቀደም 500 ዓመት እዮም ከምኣ ገይሮምና። 500 ዓመት ተረዲኹም? 500 ዓመት ብኣሕዋትና ኢና ተቐቲልና፣ ብኣሕዋትና ኢና እውን ተረዲኹም? ስጋብ ሕጂ ወላ ሕጂ እውን ሓውና እዩ ዝቐትለና ዘሎ፣ ሓውና እዩ ዘሰድደና ዘሎ። ተረዲኹም? ካብ ቀደም ከ እንታይ እንዳበሉ? ካብ ቀደም ሓሙሽተ እተን መግዛእትና እውን ካባና እዮም፣ ካባና ኣሕዋትና እዮም። እታ ሱር ተረዲኹም? ካብ ሓውና ሱር ከምዚኣ ዝዘርግሓ እታ ሱር ናበይ እያ በኪላታ ንኩላ። ግን እታ ሱራ ግን ካብ ቀደም እያ እታ ሱር መትሓዚኣ። እታ ሰራቕቲ ዝጅምረላ ካብ ሓንቲ ካብታ ሱራ እታ ሰራቒ ዝጅምረላ። ሰራቒ እንታይ ገብር? ሰብ እዩ ዘዋፊሩ ዘሎ። ከምዚኣ ኢሉ ተወናጨፉ ዘሎ። ከም ሱር እዮም በቂሎም። ሱራት ሕጂ ነቲ ሱር ክትበትኮ ኣይትኽእልን ኢኻ። ነቲ ሱር ካይበተካ ግን ኣብኡ ከለኻ ነታ ጉንዲ ተበቲካ እቲ ሱር ተረዲኻ ክመክኽ እዩ። ነታ ጉንዲ ብኣ ከለኻ ምታኻይ። ያ ያ ተረዲእኒ? ሓሲብካ። ወ ከማን እንዲያ ክብል ክትቆፅር ኢለ እኮ። ክንደይ በፅሕና ኣለና? ደሓን። ያ ሕጂ ከዓ 18። 8 በፅሕና ኣለና። ኣብ ክንደይ ደቂቕ እዩ ሕጂ? 18። ያ ኣብ 3 ደቂቕ ማለት ድዩ? ያ ሕጂ ከዓ 3 ደቂቕ ኣይበፃሕና፣ ናብ 1 ደቂቕ እዩ። ያ ራይ ያ ሕጂ ተረዲኹምኒ? ያ ሕጂ ተረዲኹምኒ? እዋ ንሳ ነራ እታ ጉዳይ፣ እታ ጉዳይና ከዓ ተረዳእኒ? ውልቂ ሰብ ተረዳእኒ? መንግስቲ ክሓስብ ክመራመር ከም ዘለዎ ኣነ ዝሕብረኩም። ማንም ሰብ ማለት ከም ፍጡር ያ ክሓስብ ክመራመር ብዛዕባ ሃገሩ ከዓ ይሓሰብ። ብዛዕባ ሃገሩ ተረዳእኒ? ንሃገርካ ካይኮንካ ቀዳማይ ነገር ንሃገርካ ሓሰብካስ ንመን ኢኻ ካልእ ሃገር ክትሓስብ? ተረዳእኒ? ንሃገርካ ቀዲምካ ትሓስብ። እቲ ሓላፍነት ዝተሰከሙ ሰባት ንሃገሮም ቀዲሞም ይሓስቡ። ንሃገርካ ሓሰብካ ንኤሮፓውያን ትሓስብ ኢኻ ወይ ከዓ ንሱዳን ትሓስብ ኣለኻ? ንሃገርካ ሓሰብካ ዶ ንሱዳን ትሓስብ ኢኻ? ንሃገርካ ሓሰብካ ዶ ንጅቡቲ ትሓስብ ኢኻ? ካብ ሃገርካ ሓሰብካ ዶ ንየመን ትሓስብ ኢኻ? ናትና ሓሳብ እኮ ተፈልዩ፣ ናይቲ ሃገር ሓሳብ እኮ ምርዳእ የብልና። ንሃገርና ካይሓሰብናስ ናብ ካልእ እቲ ፕረዚደንት ረይዎ ናይ ሃገርና ካይሓሰብ። ሃገርካ ቀዲምካ ክትሓስብ ኣለካ። ሰብ ንሃገሩ ኢሉ እዩ ተሰዊኡ፣ ንሃገሩ ኢሉ ኢኻ ዝነብር ኣብዛ ዓለም። ተረዳእኒ? ሓደ ጀርመናዊ ንሃገሩ ኢሉ እዩ ዝነብር፣ ንሃገሩ ኢሉ እዩ ዝስዋዕ። ሓደ ሰብ ንሃገሩ ካይኮነ ኸዓ ንሃገሩ ልምዓት ካይገብረ ኸዓ ንካልእ ሃገራት ልምዓት ገብር ወይ ከዓ ክስታይ ኣይከውንን እዩ። እዚ ኣበይ ዓለም ተራእዩ? እዚ ክኸውን ኣይክእልን። ተረዳእኒ? ሓላፍነትና ወረከ ጭንቀት መይተ ኣለኹ ኣነ ይብለካ ኣለኹ። ይብለካ ኣለኹ ይብለካ። እዚ ስኢልካ እዩ። ኢለኩም ኣለኹ። ተረዲኻኒ? ቆፀር እያ እዚኣ። ያ ያ ሕጂ ተረዲኻኒ? እዚ ከዓ ተረዲኻኒ? እዚ ፀወታ ኣይኮነን። ምስዚኦም ተረዳእኒ? ምስዚኦም thank you my family። እዚኦም ተረዲኹምኒ? ዋላ ሓንቲ ክትገብር ኣይትኽእልን ኢኻ ዘይኮነ። ምስዚኦም ግዜ ጥራይ ዝነውሕ እምበር ተረዳእኒ? እዚኦም ክሕተቱ ኣለዎም። ከምዚ ዝበልዎ እዚኦም ክስታይ እዚኦም ንቤት ፍርዲ ክነቕርቦም ኢና ዝብሉ ዘለዉ ክቐርቡ ኣለዎም። ተረዳእኒ? ክቐርቡ ኣለዎም። ተረዳእኒ? እዚኦም እውን ተረዳእኒ? ያው እዚ እኮ መፃወቲ ተረዳእኒ? ተፃዊቶምሉ እዮም ነቲ ህዝቢ ተረዳእኒ? ተፃዊቶምሉ እዮም፣ ክፃወትሉ እዮም። ኣምላኽ ፍርሒ ዘይብሎም። ኣምላኽ ደቂስካ እንከለኻ ኣምላኽ ይነግረካ እዩ። ደቂስካ እንከለኻ ኣምላኽ በረከት የውርደልካ እዩ። ነታ ሃገር በረከት ምውራድ ዝኣብያ ተረዳእኒ? ዕንዙዝ ንዕንዙዝ እዮም ተረዳእኒ? ሓደ ተቐደሰ ሰብ ተዝኸውን ነሩ እቲ ኣምላኽ ምባረኸልና። ምስዚኦም ግን ብርከት የለ፣ ደም ጥራይ ኣምላኽ ክባረኸልና። ማይ ሓንቲ ሻዕ ትሃርመና ብዓመት። እቲ ኣምላኽ እውን ርኢና። ካበይ ንሕና ተረዲኻኒ? ንሕና ንምንታይ ኢና ንጎይ? ንሓደ ሰብ ኣምላኽ ንገብሮ፣ ንሓደ ሰብ ነድንቆ፣ ንሓደ ሰብ በቃ ነጠቓ ብ10 ኢድና። ተረዲኹምኒ? ኣብኡ ሲ እንታይ ንሕና ሲ ነብስና በብውልቀ ሰብ ነናሃገሩ እንተሓሲቡ ግን እቲ ኣምላኽ እውን ንባዕሉ ክስታይ ማይ ሃርመና። ሰለስተ ሻዕ ኣርባዕተ ሻዕ ምሃረመና። ግን ክሃርመና ኣይክእልን። ከመይ ገይሩ? ንዓና ዝፈጠረ ኣምላኽ እዩ። ንኣምላኽ እውን ይርኢ። ተረዳኻን? እዚኦም ተረዳኻን? ነዚኦም ኢልኩም ሓደ ሰብ ካይስዋእ እብለካ ኣለኹ። ሓደ ሰብ ቀደም ተሰዋእና ይኣኽለና በሎም። ሓደ ሰብ ካይስዋእ ናብዚኦም ኩናት ይኹን ገለ ይኹን ተረዳኻን? ኣብ ኤርትራ ኣብፅሕዋ ኢለኩም ኣለኹ እዚኣ። ኣብ ኤርትራ ሓደ ኤርትራዊ እብለካ ኣለኹ። ዓብዪ ይኹን ንእሽቶ ካይስዋእ። ካይስዋእ፣ ካይትስውኡ። ሓደ ኤርትራ ልኡላውነት ኣለና ንሕና። ንሕና ኤርትራ ካብ ንረኽባ ቀደምና ረኺብና። ብእልፊ ወለገባ ሰረቕትና እምበር፣ ኣጥፊኦምና እምበር ተረዳእኒ። ሃገር፣ ሃገር፣ ሃገር ንሕና ብስብነትና ነምፃ፣ ብስብነትና ከዓ ተረዳእኒ። ወላ ሓደ ሰብ ዝሃበና የብልናን ሃገር። ሃገር ተረዳእኒ። ወላ ሓደ ሰብ ኣይኮነን ሰሊዑ ይህብና። ሃገር ተረዳእኒ ኣምፂና እዮም፣ ኣምፂኦም እዮም ኣቦታትና ተረዳእኒ። ኣቦታትና ኣምፂኦም እዮም ሃገር ከዓ ተረዳእኒ። ሃገር ከዓ ዝምንጥለና የብልና፣ ዝምንጥለና ሃገር የብልና። ኣብ ዓለም ሙሉእ፣ ዓለም ሙሉእ ትፈልጥ እያ። ከመይ ገይራ እያ እሞ ሓንቲ ሃገር ክትገዝአና ወይ ከዓ ክስታይ ክትገዝአና ኣይትኽእልን እያ። ክትግዛእ ኣይትኽእልን እያ። እዚ ክትገዝአና እያ፣ ላላላላ፣ ኲናት ላላላላ፣ ዝገዝአካ ሰብ የብልካን ኣብ ዓለም። ተረዳእኒ? ዝገዝኡና ዘለዉ ካባና እዮም። ካባና እዮም ዘሳቑዩና ዘለዉ። 500 ዓመት ካባና እዮም ዘሳቑዩና ዘለዉ። ካባና እዮም፣ ከማን ኣሕዋትና እዮም ዘሰድዱና ዘለዉ። ኣሕዋትና እዮም ካብ ቀደም 500 ዓመት ምስዞም ወለገባ ዝሰርሑ ነበሩ። ምስዞም ኣሜሪካውያን በሎም፣ ኤውሮጳውያን በሎም፣ ኣፍሪቃውያን በሎም ሰረቕቲ፣ ተረዳእኒ? ካብኣ ተወንጭፎም እዮም። ከምዚኣ ኢሎም ታስሮም። ተረዳእኒ? ወላ ሓደ ሰብ 41 ተረዲኻኒ፣ ሸላ ሓሊፉ ኣሎ። 41 ኣብ 3 ደቂቕ። ያ። ተረዲእካ? ያ፣ ተረዲእኒ ኣሎ። ያ፣ ያ፣ ኩላትኩም ህዝቢ ፋሚሊ ኤርትራ ተረዲኦምኒ? ሓደ ሰብ ካይስዋእ፣ ሓደ ሰብ ካይስዋእ። ስዋኣትና ይኣኽሉና። ተረዲኦምኒ? ስዋኣትና ይኣኽሉና። ተረዳእኒ? ንሓደ ሰብ ንምንታይ ኢልኩም ኢኹም ትስውኡ ሕጂ? ሓደ ሰብ ክጎርሕ ኣሎ። ንሓደ ሰብ ንኤርትራ ኢልካ ካይትስዋእ። ኤርትራ ኢልካ ሓደ ሰብ ካይስዋእ ይብለካ ኣሎ። ንኤርትራ፣ ኤርትራ ተረዳእኒ ቀደም ተሰውኡላ ይኣኽሎም። ሓደ ሰብ ክስዋእ፣ ካይስዋእ። ሓደ ሰብ ኣብ ኤርትራ ትሰምዓኒ እንታይ ኢልካ ህዝቢ ኤርትራ፣ ኣብ ኤርትራ ዘለኹም ኣብ ዩቱብ ገለ ጸዓኑሎም። ሓደ ሰብ ካይስዋእ ይብለኩም ኣለኹ። 500 ኣሕዋትኩም እዮም ገዚኦም። 500። 500 ዓመት ተረዲኹምኒ? ሸላ። ብኣሕዋትና እናተቐቲልና፣ ብኣሕዋትና እናኻ ተረዲኻኒ? ነንሕዶም ማፍያ ንማፍያ ተረዲኹምኒ? ወላ ሓንቲ ማፍያ ንማፍያ እዮም። ኩሎም ማፍያ ንማፍያ እዮም። ወላ ሓንቲ ሓደ ሰብ ካይትቀትል፣ ሓደ ሰብ ካይትመውት፣ ሓደ ሰብ ናብ ኲናት ዝበሃል ካይትኸይድ። ወላ ሓንቲ ልኡላውነትካ ዘሕድገካ የብላን ካብ ገዛኻ። ልኡላውነትና ተረዳእኒ? ሓደ ኤርትራዊ ወላ ብምሳር ብፋስ ክሓልፍ ይኽእል እዩ ንሃገሩ። ተረዳእኒ? ንሓደ ሰብ ኢሉ ግን ክመውት ኣይንደልን ካብ ሕጂ። ሸላ። ኖርማል፣ ኖርማል። ያ። ይኣኽለካ ሕጂ ኣስተምህሮ። ያ፣ ኣስተምህሮ ይምህሮም እንደ ዘለኹ። እንደምንታይ ደ ሰብ እዮም ዘቃትሉ ዘለዉ እዚኦም። ይኣኽለና፣ 6 ደቂቕ ኣሎ። ያ። ሰብ ከቃትሉ መዓልቲ መዓልቲ ንጎ ንጎ፣ ንጎ ንጎ፣ ንጎ ንጎ፣ ደም፣ ደም፣ ሓቂ እቲ ኣምላኽ ማይ ከይሃርመና ተዓድና። ረይዎ ኤሮፓ፣ ኤሮፓውያን ረይዎ፣ ኤሮፓ ረይዎ፣ ሳዕሪ ይበቁል፣ ኤሮፓ ረይዎ፣ ሳዕሪ ክበቁል ማይ ክሃርሞም መዓልቲ መዓልቲ። ንዓና እኮ ማይ እኮ ኣብይና፣ ስለምንታይ? ማይ ብዚኦም ዶ ማይ ክሃርመና? ብዚኦም ዶ ማይ ክሃርም፣ ማይ ኣይሃርምን ብዚኦም፣ ተረዳእኒ? ኣብ ስደት፣ ኣብ ስደት እኮ ወላ ሓንቲ ጸገም የብልና፣ ኣብ ስደት ጽቡቕ ኣለና። ወላ ሓንቲ ኖርማል ጽቡቕ ኣለና። ኩሉ ሰብ ተረዳእኒ ይሰርሕ፣ ይኣቱ ኣሎ፣ ጸገም የብሉን፣ ዝኾነ ነገር ኣሎ። ግን ያው ኣብዚ ዓለም ተረዲኻኒ፣ ነታ ሃገር ሕስብ ተቢልካ ንግሆ ንግሆ ተረዲኻ፣ ንግሆ ንግሆ ዝመጽእ ዜናታት ናብ ጅብቲ ዶ ገለ ዶ ገለ ዶ ንሃገሩ ከይሓሰበ፣ ንሃገርካ ከይሓሰብካ ስኢልካ ንኻልእ ሃገራት ምሕሳብ፣ ንኻልእ ሃገራት ምጥባር፣ ከመይ ጌርካ ነዚ፣ ዮ፣ ማኔክስ፣ ንሕና ይኣኽለና በልዎ እያ፣ ካኽለና እያ። ንሕና ሰብ እዮም ጠፊኦምላ እንታ ሃገር፣ ሰብ እዮም መይቶምላ ዝሓወይ መዓር። ዋ፣ ርዳእን? ንሕና እኮ ንፈርሖ ሰብ የብልና። ንፈርሖ ንኣምላኽና ንፈርሕ፣ ንሓደ ኣምላኽና ንፈርሕ። ንኢሮፓ ኣነ ሸላ ወዲ ማላ ከም ሸላ ወዲ ማላ ኣነ ንኣምላኽ ጥራይ ዝፈርሕ ይብለካ ኣለኹ።